ንስኻ መሓሪና። የሱስ ተመስገን። ናይ ውሽጥና ትርዳእ ኣምላኽ፣ ሓሳባትና ትፈልጥ፣ ድኻምና ትድግፍ ኣምላኽ። ሃሌሉያ። የሱስ ነመስግነካ ኣለና። ናትካ ነገር ተጸብጺቡ ዘይውዳእ ኣምላኽ፣ ብምሕረትካ ዝረዳእካና ኣምላኽ፣ ብምሕረትካ ረድኤት ዝኾንካና ኣምላኽ ነመስግነካ ኣለና። ብፍቕርኻ ዝተማረኽና ኢና እሞ እግዚኣብሔር ነመስግነካ። ኣብ ድኻምና ዝደገፍካና ኣምላኽ፣ ሃሌሉያ። ሓሳባት ውሽጥና ትርዳእ ኣምላኽ ንስኻ በይንኻ ኢኻ እሞ ነመስግነካ ኣለና። ሎሚ ክንባርኸካ እግዚኣብሔር መጺና ኣለና። ክንውድሰካ እግዚኣብሔር፣ ንዓኻ ንስምካ ክነዕቢ። ሃሌሉያ። ምስገን ዝግባኣካ ኣምላኽ ስለ ዝኾንካ ተመስገን። ተመስገን ንብለካ ኣለና እግዚኣብሔር። ብህይወት ደው ኢልና ክንቀውም እግዚኣብሔር ዝረዳእካና፣ ብድኻም ብብርትዐ ኩሉ እንዳሓለፍና እግዚኣብሔር ዝረዳእካና ኣምላኽ ንስኻ ኢኻ። ኣብዚ ክንቀውም ዝረዳእካና እሞ ነመስግነካ ኣለና እግዚኣብሔር። ብምሕረትካ ተተኺልና ኣብ ቤትካ ኣለና እሞ ነመስግነካ ጎይታ። ተመስገን እግዚኣብሔር። ሃሌሉያ። ኣብዚ ዘቆመና ምሕረትካ እግዚኣብሔር። ደው ክንብል ዝረድኣና መንፈስካ እግዚኣብሔር። ደው ክንብልሲ እግዚኣብሔር ሓይሊ ዝረኸብናሉ ትብዓት ዝኾነናሲ ደምካ እግዚኣብሔር። ሃሌሉያ። ደም ወድኻ ኢየሱስ እዩ በጃና ጠበቓና። ሃሌሉያ። ክንቀውም ክንዝምረልካ ክነመስግነካ ስምካ ክንጽውዕ ክንውድሰካ። ሃሌሉያ። ብቕዓት ትብዓትና ዝኾነ ደም የሱስ። ሃሌሉያ። ሎሚ ክንባርኸካ መጺና ኣለና እግዚኣብሔር። ንስምካ ነቲ ዓቢ ቅዱስ ዝኾነ ስምካ ዘለዓለማዊ ዘይሓልፍ ዘይበርስ ሃሌሉያ ስም ዘለካ እግዚኣብሔር ክንውድሰካ ሎሚ ደው ኢልና ኣለና። መንፈስ ቅዱስ ንስኻ ክትረድኣና ብሽም የሱስ ኩሉ ዘለና ሓሊፍካ ንስኻ ክትከብረሉ እግዚኣብሔር ንጸሊ ኣለና። ብሽም የሱስ ብዘይናትካ ህልውና ብዘይናትካ መንፈስ ምቋም ይትረፍ እግዚኣብሔር። ናትካ ህልውና ናትካ መንፈስ ናትካ ደገፍ ዘለዎ ክኸውን ብስም የሱስ ይጽሊ ኣለኹ ኣቦ። ሃሌሉያ። ኣብ ቅድሜኻ ትብዓት ካብ ረኸብና ሃሌሉያ መንፈስካ ድማ እግዚኣብሔር ክተበርትዓና ምዝማርና እግዚኣብሔር ንዓኻ ክኸውን ክትረድኣና ክትድግፈና እግዚኣብሔር ብሽም የሱስ ህልውናኻ ዘለዎ ኣገልግሎት ክኸውን ይጽሊ ኣለኹ ኣቦ ብሽም የሱስ። ሃሌሉያ። ተመስገን ስለ ኩሉ ነገር እግዚኣብሔር። ተባረኽ ዓቢ ኣምላኽ። ሃሌሉያ። ድርሳናት ናይ ልበይ ሓደ ክልተ ኢሉ ክቖጽር ጀመረ። ኣዝዩ ካብ ምግንፋል ከም ቅልጡፍ ብርዒ ክጽሕፍ ጀመረ። ብመስተንክር ፍቕሩ እናተገረመ እናተደነቐ ከመይ ኢልካ ይውዳእ፣ ከመይ ኢልካ ይውዳእ እቲ ባህርያቱ፣ እቲ ዓቢ ፍቕሩ ኩሉ ምሕረቱ። ኣይ ከም እግዚኣብሔር ዝበለ መን እዩ? ኣይ ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ። ኣይ ከም እግዚኣብሔር ዝበለ መን እዩ? ኣይ ኢልካ ይውዳእ። ከምቲ ዓቢ ባሕሪ ብሓንቲ ጭልፋ ምጭላፍ በእምሮ ይግመትንዩ ብኣሰር ኣሰር ከቶ ኣይብጻሕንዩ። ወዳጄ ምዓሙ ወዳጄ ምዓሙ እዩ ፍቕሪ ኣምላኽ። መን ከየስተውዕሎ መን ከይጽብጽቦ። ኣይ ከም እግዚኣብሔር ዝበለ መን እዩ? ኣይ ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ። ኣይ ከም እግዚኣብሔር ዝበለ መን እዩ? ኣይ ከም እግዚኣብሔር ዝበለ መን እዩ? ኮራኹር ኣናብስ ይስእኑን ይጠምዩን፣ እቶም ንጎይታ የሱስ ዘይረኸብዎ ይጭነቑ። ንእግዚኣብሔር ዝደልዩ ብሰናይ ዘበለ ከቶ ኣይጎድሎምን። ናብኡ ዝጥምቱ ገጾም ኣይሓፍርን፣ ኣይሓፍርን እዩ። ኣብኡ ዝውከል ሰብ ብፁዕ እዩ። ኣይ ከም እግዚኣብሔር ዝበለ መን እዩ? እግዚኣብሔር ዝበለ መን እዩ? ሃሌሉያ። ከማኻ ዝበለ ኢየሱስ፣ ሓሳብ ልቢ ሰብ ዝፈልጥ፣ ሓሳብካ ዝርዳእ ኢየሱስ፣ ከማኻ ዝበለ የለን። ንባርኸካ ኣለና ኢየሱስ። ባሕሪ ብሓንቲ ጭልፋ ምጭላፍ በምሮይ ብጻሕንዩ ብኣሰር ኣሰር ሕቶ ኣይብጻሕንዩ ወዳጄ ምዓሙ ወዳጄ ምዓሙ እዩ ፍቕሪ ኣምላኽ መን ከይጽብጽቦ መን ከይሓስቦ። ከም እግዚኣብሔር ዝበለ መን እዩ? ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ። ከም እግዚኣብሔር ዝበለ መን እዩ? ከም እግዚኣብሔር ዝበለ መን እዩ? ክልተ ኢሉ ክቖጽር ጀመረ። ኣዝዩ ካብ ምግንፋሕ ከም ቅልጡፍ ብርዒ ክጽሕፍ ጀመረ። ብመስተንክር ፍቕሩ እናተገረመ እናተደነቐ ከመይ ኢልካ ይውዳእ፣ ከመይ ኢልካ ይውዳእ እቲ ባህርያቱ፣ እቲ ዓቢ ፍቕሩ ኩሉ ምሕረቱ። ከም እግዚኣብሔር ዝበለ መን እዩ? ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካ ዝፈትሕ። ከም እግዚኣብሔር ዝበለ መን እዩ? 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 ኮራኹር ኣናብስ ይስኑን ይጠምዩ፣ ቶም ንጎይታ የሱስ ዘይረኸብዎ ይጭነቑ። ንእግዚኣብሔር ዝደልዩ ብሰናይ ዘበለ ከቶ ኣይጎድሎምን። ኣብኡ ዝውከል ሰብ ብፁዕ እዩ። ኣይ ከም እግዚኣብሔር ዝበለ መን እዩ? ኣይ ከም እግዚኣብሔር ዝበለ መን እዩ? ሓሳብ ሰብ ዝፈልጥ፣ ናይ ውሽጢ ዝርዳእ፣ ተረዲኡ ድማ ሽግርካ ዝፈትሕ። ኣይ ከም እግዚኣብሔር ዝበለ መን እዩ? ኣይ ከም እግዚኣብሔር ዝበለ። ከማኻ ዝበለ ኢየሱስ የለን። ከማኻ ዝበለ ናይ ልቢ ዝርዳእ፣ ሃሌሉያ፣ ዝድግፍ፣ ዝሓሊ፣ ዝንከባኸብ ኢየሱስ። ከማኻ ዝበለ ኢየሱስ የለን። ሃሌሉያ። ልዕሊ ኣቦ፣ ልዕሊ ኣደ ኢኻ ንስኻ ኢየሱስ። ንፈትወካ እግዚኣብሔር። ሃሌሉያ። ተመስገን ስለ ኩሉ። ንዕኡ ቅድሜና ጌርና፣ ሃሌሉያ፣ ሰላምና ምሉእ እዩ። ሃሌሉያ። ንሱ ምሳና ስለ ዘሎ ዕረፍትና ምሉእ እዩ። ሃሌሉያ። ከምኡ እንዳበልና ንኣምላኽና ከነመስግኖ ኢና። ሃሌሉያ። ንዓኻ ኣብ ቅድመይ ገይረ ሰላመይ ምሉእ እዩ ክንብሎ ኢና። ሃሌሉያ። ሃሌሉያ። እቲ ዓቢ ኸረን መን ኢኻ ኣብ ቅድሚ ዘሩባቤል ጎልጎል ክትከውን ኢኻ ኢሉ። ሃሌሉያ። ኣብ ቅድሜና ኩሉ ጎቦ ዝኾነና ዘበለ ብስም ኣምላኽና ሎሚ ጎልጎል ክንኸውን እዩ። ሃሌሉያ። ንኣምላኽና ኣብ ቅድሜና ጌርና፣ ሃሌሉያ፣ ሰላምና ምሉእ እዩ። ሃሌሉያ። ብደገ ዝመጽእ ሰላም ንውሽጥና ኣይትንክፎን እዩ። ሃሌሉያ። ካብቶም ሰዓርትስ ኣዚና ስለ ንበልጽ፣ ሃሌሉያ፣ ሰላም ኣምላኽ ኣሎ ውሽጥና። ንዓኻ ኣብ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደል ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ኣብ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ኣብ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ቅድመይ ወጺእካ ድንኩል ሰተብሎ ልዕል ዝበለ ኣኽራን ብኣኻ ግዛእ ኣሎ። ኣብ ዝጣጥሓለይ ኣሰር ስጉምትኻ እስዕብ ኣለኹ ወጺኤ ደድሕሬኻ። ቅድመይ ወጺእካ ድንኩል ሰተብሎ ልዕል ዝበለ ኣኽራን ብኣኻ ግዛእ ኣሎ። ኣብ ዝጣጥሓለይ ኣሰር ስጉምትኻ እስዕብ ኣለኹ ወጺኤ ቀድሚ። ዓሪፈ፣ ዓሪፈ ነብር ኣለኹ። ምድሪ ስደተይ መዝሙርካ እዩ ስርዓተይ፣ ብተግባር ኣእዳውካ ትድነቕ ኣላ ነፍሰይ። ብብርሃንካ ብርሃን እናርኤኹ ዝበለጸ ናብራ እነብር ኣለኹ። ምድሪ ስደተይ መዝሙር ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ እንታይ ዝኸፍሎ ኣሎኒ? ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ ብዘይ ምኽንያት ኣፍቂርካኒ፣ እንታይ ውሬታ ኣሎኒ? እንታይ ውሬታ ኣሎኒ? እንታይ ውሬታ ኣሎኒ? እንታይ ዝኸፍሎ ኣሎኒ? እንታይ ዝኸፍሎ ኣሎኒ? እንታይ ውሬታ ኣሎኒ? እንታይ ውሬታ ኣሎኒ? ክብሪ ንኣምላኽ ይኹን። እግዚኣብሔር ይባረኽ። ንኣምላኽና ኣዚና ነመስግኖ። ብመዝሙር ብውዳሴ ከነመስግኖ እግዚኣብሔር ዕድል ስለ ዝሃበና፣ መዘምራን፣ ወቃዕቲ ሙዚቃ ኸዓ ነዚ ልዑል ኣምላኽ ከምልኹ ከመስግኑ ስለ ዝጸንሑ፣ ጸጋ ስለ ዘብዝሓሎም ክብሪ ንእግዚኣብሔር ይኹን። እግዚኣብሔር መመሊሱ ይባርኽኩም። ሕጂ ድማ ኣብቲ ቃል ኣምላኽ ክንምለስ ኢና። ኣብ ዝሓለፈ ዘቖምናዮ ተኸታታሊ ትምህርትና መጽሓፍ ግብሪ ሃዋርያት እናተንተና ኢና በብሓደ ንሪኦ ዘለና። ኣብ ምዕራፍ 17 ኢና በጺሕና ዘለና። ክብሪ ንኣምላኽ ይኹን። ካብ ጥቕሲ 1 ጀሚሩ ክሳዕ ጥቕሲ 15 ሓደ ክፋል ናይቲ ምዕራፍ ክኸውን ከሎ፣ ብድሕሪኡ ኸዓ ካብ 16 ጀሚሩ ክሳዕ መወዳእታ እቲ ካልኣይ ክፋል ክንሪኦ ኢና ማለት እዩ። ክብሪ ንኣምላኽ ይኹን። ሃዋርያት ነቲ ወንጌል ሒዞም ኣብ ኩሉ ዓለም ከብጽሕዎ ክግስግሱ ከለዉ፣ ብፍላይ ሃዋርያ ጳውሎስ ብፍሉይ ጽዋዓ ተጸዊዑ ነቲ ወንጌል ኣብ ህዝብን ኣህዛብን ከብጽሖ እቲ ቀዳማይ ጉዕዝኡ ርኢና። ኣብ ምዕራፍ 13፣ ምዕራፍ 14፣ ብድሕሪኡ ኸዓ ካልኣይ ጉዕዝኡ ኣብ ምዕራፍ 16 ምስ ጀመረ፣ እናቐጸሎ ዝኸይድ ዘሎ ኣገልግሎት ወንጌል ምስቶም ብጾቱ፣ ምስ ሲላስ፣ ምስ ጢሞቴዎስ፣ ምስ ሉቃስ ብሓባር ኮይኑ ኣገልግሎቱ ዝፈጸሞ ኢና ንርኢ ዘለና። ስለዚ እዞም ናይ እምነት ጀጋኑ፣ ናይ ወንጌል ጀጋኑ ዝኾኑ ሃዋርያት በቲ ኣገልግሎቶም ንብዘላ ዓለም ካብ የሩሳሌም ጀሚሮም ኣብ ይሁዳን ሰማርያን፣ ካብኡ ሓሊፎም ከኣ ምድሪ ኤሮጳ በጺሖም፣ ካብ ፊልጲ ኣገልግሎቶም እናቐጸሉ ናብ ተሰሎንቄ፣ ካብ ተሰሎንቄ ናብ ቤርያ፣ ካብ ቤርያ ኸዓ ናብ ኣቴንስ እናቐጸሉ እቲ ወንጌል እናስፍሕዎ ንብዘላ ዓለም ብወንጌል ዕልቕልቕ እናበሉ ከም ዝኸዱ ኢና ንርኢ። ብዙሕ መከራ፣ ብዙሕ ስቓይ፣ ብዙሕ ዋጋ ከም ዝኸፈሉ፣ ህይወቶም ቀቢጾም ንጎይታ ከም ዘገልገሉ ኢና ንርኢ ዘለና። ካብኡ ንመሃሮ ኸዓ፣ ብፍላይ ኣብዚ ዘመን እዚ ዘለና ክርስትያናት፣ ሰዓብቲ ክርስቶስ ዝኾንና ኩላትና፣ ከምኡውን መራሕትን ኣገልገልትን ዝኾንና ኩልና፣ ኣርኣያ እዞም ኣቦታት ሃዋርያት፣ ኣርኣያ እቶም ቀዳሞት ኣገልገልቲ ተኸቲልና፣ እቲ ናቶም ነገር ኣልዒልና ኢና ንኸይድ ዘለና። ስለዚ ከምኣቶም ኮይንና ብዘመንና ማለት እዩ፣ ንሳቶም ብዘመኖም ኣብ ብዘላ ዓለም ወንጌል ብምስባኽን ብምምሃርን ንብዘላ ዓለም ብወንጌል ዕልቕልቕ ዘበልዋ፣ ኣብዚ ዘመን እዚ ዘለና ድማ ናይዚ ዘመን እዚ ሓላፍነት ወሲድና እግዚኣብሔር ዝጸውዓና ከነገልግል ንሕና ስለ ዝኾንና፣ ከምቲ ናቶም ጌርና ክንገብሮ ካብኦም ክንመሃር ምእንቲ ኢና እቲ ጽሑፍ በብሓደ ንሪኦ ዘሎና። ክብሪ ንኣምላኽ ይኹን። ሓጺር ጸሎት ክንጽሊ ኢና እሞ ኣገልግሎትና ክንቅጽል ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ስለ ዘይውዳእ ምሕረትካ፣ ስለቲ ንኣና ዝገበርካዮ ኩሉ ሰናይ፣ ስለ ጉስነትካ፣ ብህይወት ተንብረና ስለ ዘለኻ፣ ኣብ ክፉእ ዝሓለኻና ኣምላኽ፣ ብኽልተ እግርና ደው ክንብል ዝገበርካና፣ ኣብ እምነትና ዘጽናዕካና፣ ናብዝን ናብትን ከይንብል ወጎይታ ጸኒዕና ደድሕሬኻ ክንስዕብ ብመንፈስ ቅዱስ ዝደገፍካና፣ ጸጋ ዘብዛሕካልና ኣምላኽ ክብሪ ንበካ ኣሎና። ወጎይታ ካብ ጅማሬና ፍጻሜና ኣጸብቐልና። ሕጂ ድማ ጎይታ ንጽሊ ኣሎና። ኣብ ዙርያ ቃልካ ኮይንና ቃልካ ክንምርምሮ ከለናስ እቲ መንፈስካ ኣብ ማእከልና ተረኺቡ ብርሃን ቃልካ ከብርሃልና፣ ፍልጠት ቃልካ ክትበና፣ እግዚኣብሔር ተሰወረ ክትገልጸልና፣ ወጎይታ ኣብ ውሽጥና ዝተርፍ ቃል ንዘለኣለም ዝጠቕመና ቃል ክትበና ብስም ኢየሱስ ክርስቶስ ንጽሊ ኣሎና። ጎይታ ምሳና ኹን፣ ብዘይ ብኣኻ ሓንቲ እኳ ክንገብር ከም ዘይንኽእል ንፈልጥ ኢና እሞ፣ ምህላውካ ኣብ ማእከልና ልዕሊ ኩሉ እዩ። እግዚኣብሔር ብህላውነትካ ምልኣና። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ኣብቲ ዝሓለፈ ግዜ ወንጌል፣ እቲ ሓቀኛ ወንጌል ንሓጢኣተኛ ፊት ንፊት ዝገጥመሉ እምበር ብሓጢኣቱ ዘደዓዕሶ ከም ዘይኮነ ኢና ርኢና ማለት እዩ። ስለዚ እቲ በረኸታት ብወንጌል ዝመጽእ ከም እንነግር ማዕሪኡ ኸኣ እግዚኣብሔር ጻድቕ ፈራዲ ምዃኑ ክንነግር ከም ዝግባኣና ኢና ገሊጽና። ስለዚ ወንጌል ንሓጢኣተኛ ሰብ ፊት ንፊት እዩ ብሓጢኣቱ ዝምጉቶን ዝረትዖን። ወንጌል ክንነግር ከሎና ንሰባት ጽቡቕ ክስምዖም ኣለዎ ኢልና ጸጽቡቑ ጥራይ ክንነግሮም ከለና ሓቀኛ ምድሓን ኣይረኽቡን እዮም። ምሉእ ወንጌል ኢና ክንነግር ዝግባእ። ብዛዕባ ምሕረት ከም እንነግሮም፣ ብዛዕባ ፍርዲ ድማ ክንነግሮም ይግባእ። ብዛዕባ ጸጋ ከም እንነግሮም፣ ብዛዕባ ግብሪ ጽድቂ ድማ ክንነግሮም ይግባእ። ብዛዕባ ምድሓን ከም እንነግሮም፣ ብዛዕባ ኩነኔ ድማ ክንነግሮም ይግባእ እዩ። ወንጌል ብስራት ምድሓን እኳ እንተኾነ፣ ምድሓን ግና ሓጢኣተኛ ምዃኑ ንዝተኣመነን ብንስሓ ካብ ሓጢኣቱ ንእተመልሰን ንምድሓኑ ኣብ ክርስቶስ ንዝተወከለን ብስሙ ዝኣመነን ጥራይ እዩ። ወንጌል ብዛዕባ ክርስቶስ የሱስ ንምድሓን ሓጥእ ዝገበሮ ግብሪ ዝነግር ብስራት እዩ። በቲ ቃል ሓቂ ቃል ኣምላኽ ከም ዝነግረና፣ ሓጢኣት ክፉእን ሰራምን ጨካንን ንፍርዲ ኣምላኽ ዝጽውዕ ኣምር እዩ። ክርስቶስ የሱስ ድማ ሓጢኣት ኩላ ዓለም ኣብ ስግኡ ጸይሩ እዩ። ነቲ ዘይተኣደነ ንሓጢኣት ዝቐጽዕ ከቢድ ፍርዲ ኣምላኽ ኣብ ልዕሊኡ ዝተቐበለ፣ ንኹሉ ዋጋ ሓጢኣት ድማ ኣብ መስቀል ብሙማት ከፈሎ። ስለዚ ሓጢኣተኛ ሰብ ዓስቢ ሓጢኣት እንታይ ምዃኑ፣ ዓስቢ ሓጢኣትን ፍርዱን ምስ ተረድኦ እዩ እቲ ክርስቶስ ዝገበሮ ግብሪ ምድሓን ክርድኦ ዝኽእል። ስለዚ ናይ ወንጌል ማእከል ሰብ ኣይኮነን። ናይ ወንጌል ማእከል እቲ ጻድቕ የሱስ ክርስቶስ እዩ። ወንጌል የሱስ ክርስቶስ ሓጢኣት ኮይኑ ምእንቲ ሓጢኣተኛ ከም ዝሞተን ንውሕስነት ጽድቂ እቲ ዝንሳሕ ኢሉ፣ ንውሕስነት ጽድቂ እቲ ዝንሳሕ ኢሉ ድማ ካብ ምዉታት ከም ዝተንስአን ዝነግር ብስራት ከም ዝኾነ ነቕልበሉ። ስለዚ ወንጌል ክስበኽ ከሎ፣ እቲ ወንጌል ክስበኽ ከሎ ምሉእ ወንጌል እዩ ክስበኽ ዘለዎ። እቲ በረኸት ጥራይ እናተነግረ፣ ሓጢኣተኛ ሰብ ብሓጢኣቱ ዝግብኦ ፍርዲ እንታይ ከም ዝኾነ ከይተነግሮ ዝንገር ወንጌል ሓደገኛ ወንጌል እዩ። ንሰብ ከይደሓነ ኣብ ሓጢኣቱ ተኣሲሩ ክነብር፣ ፎልስ ዝኾነ፣ ሓሶት ዝኾነ እምነት፣ ሓሶት ዝኾነ ምድሓን ሒዙ ክኸይድ ከም ዝኽእል ከነቕርበሉ ይግባእ። ቃል ኣምላኽ ክነግረና ከሎ፣ ሓደ ካብቲ ስራሕ መንፈስ ቅዱስ፣ እቲ ሳልሳይ ኣካል ስላሴ፣ ንሓጢኣተኛ ሰብ ብሓጢኣቱ ምርታዕ፣ ረቲዑ ድማ ናብ ኣምላኽ ክምለስ ምግባር እዩ። ቃል ኣምላኽ ኣብ ወንጌል ዮሃንስ ምዕራፍ 16 ጥቕሲ 8 ነዚ ሓቂ እዚ ይነግረና። ብዛዕባ መንፈስ ቅዱስ ክነግር ከሎ፣ ሓደ ካብቲ ስርሑ፣ ንሱ ምስ መጸ ኸኣ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ክረትዓ እዩ ይብል። ስለዚ ሰብ ብሓጢኣቱ ተረቲዑ፣ ካብ ሓጢኣቱ ብንስሓ ተመሊሱ፣ ብክርስቶስ ብምእማን እዩ ዝድሕን ዝብል ሓቂ፣ እዚ ረታዒ ስራሕ መንፈስ ቅዱስ ድማ ነቲ ሓቂ እቲ የትርረልና ኣሎ። ወንጌል ንሓጥእ ሰብ ናብ ምድሓን ዝጽውዕ መልእኽቲ እዩ። ክድሕን እዩ ክንብል ከለና፣ ቀጺሉ ክመጽእ ዝግብኦ ሕቶ፣ ካብ ምንታይ እዩ ክድሕን ዝብል ክኸውን እዩ ዝግባእ። ነዚ ካብ ምንታይ እዩ ዝድሕን ዝብል ሕቶ እዚ ድማ ብግቡእ ምላሽ እንተዘይተዋህበ፣ ወንጌል ኣይተሰብከን። መጀመርያ ክትድሕን ኢኻ ክንብል ከለና፣ እንታይ ኮይነ እየ ምድሓን ዘድልየኒ? ካብ ምንታይ እየኸ ክድሕን? ካብ ክፉእ ነገር ክድሕን። ካብ ጽቡቕ ነገር ኣይኮነን ሰብ ክድሕን፣ ክትድሕን ኣለካ ንብሎ። ካብ ክፉእ ነገር፣ ካብ ሓደገኛ ነገር ኢና ክትድሕን ኣለካ፣ ምድሓን የድልየካ እዩ ክንብል ከለና፣ ኣብ ክፉእ ኩነታት ስለ ዘሎ፣ ኣብ ፍርዲ፣ ኣብ ትሕቲ ፍርዲ ኣምላኽ ስለ ዘሎ፣ ቁጥዓ ኣምላኽ ኣብ ልዕሊኡ ነዲዱ ስለ ዘሎ፣ ብሰሪ ሓጢኣቱ ካብቲ ፍርዲ ኣምላኽ ክድሕን ኢና ምድሓን የድልየካ እዩ ክንብል ከለናስ፣ ክድሕነሉ ዝግብኦ ነገር ኣሎ ማለት እዩ። ክወጸሉ ዝግብኦ፣ ከምልጠሉ ዝግብኦ ነገር ኣሎ። ንሱ ኸኣ እቲ ፍርድን ኩነኔን ናይ ኣምላኽ እዩ። እቲ ዘይተኣደነ መቕጻዕቲ ናይ ኣምላኽ እዩ። እቲ ንሓጢኣት ዝቐጽዕ ናይ እግዚኣብሔር ፍርዲ እዩ። ስለዚ ንሓደ ሓጥእ ሰብ ሓጢኣቱ ኣፍሊጥና፣ ፍርዲ ብልዕሊኡ ዘሎ ኣፍሊጥና፣ ክድሕን ክንብሎ ከለና፣ ካብ ምንታይ ይድሕን ከም ዘሎ ፈሊጡ ተረዲኡ፣ መምለጢ መድሓኒ ከኣ የሱስ ክርስቶስ መገዲ ኮይኑ ኣዳልይዎ ከም ዘሎ ነጊርና፣ ብኡ ብጎይታ ኣሚኑ፣ በቲ እተዳለወ መገዲ ምድሓን ኣትዩ፣ ካብቲ ክመጽእ ዘለዎ ቁጥዓ፣ ኣብ ልዕሊኡ ክወርድ ዝግብኦ ቁጥዓ ከም ዘምልጥ ክንነግሮ እዩ ዝግባእ። እዚ እዩ እቲ ሙሉእ ወንጌል ዝበሃል ማለት እዩ። ኣብቲ ጎይታ ተቐቢልካ ድሒንካ ኢኻ ዝብል ኣምር ስብከት፣ ነቲ ሓጥእ ሰብ ካብ ምንታይ ከም ዝድሕን ብግቡእ እንተዘይተነግሮ፣ ድሒነ እናበለ ምድሓን ዘይረኸበ ሰብ ክኸውን ከም ዝኽእል ክቕለበሉ ዝግባእ ጉዳይ እዩ። ስለዚ ቁኑዕ ትምህርቲ ወንጌል፣ ቁኑዕ ምርዳእ ወንጌልን እዩ ንሓጥእ ሰብ ናብ ምድሓን ዘብቅዖ። ወንጌል ንሓጥእ ሰብ ካብቲ ንሓጢኣት ዝቐጽዕ ከቢድ ቁጥዓ ኣምላኽ፣ ማለት ካብ ናይ ዘላለም ፍርድን ኩነኔን ኣምላኽ፣ ብንስሓ ተመሊሱ ክድሕን ዝዕድም ብስራት ምዃኑ ክቕለበሉ ዝግባእ ጉዳይ እዩ። ክብሪ ንኣምላኽ ይኹን። እምበኣር፣ እቲ ሃዋርያ ጳውሎስ ኣብ ከተማ ተሰሎንቄ ምስ በጽሐ፣ ምስ ብጾቱ ኣብቲ ቤት ጸሎት ከይዱ ዝሰበኾ ስብከት፣ እቲ ሓቀኛ ወንጌል ጎይታናን መድሓኒናን የሱስ ክርስቶስ እዩ። ኣብ ግብረ ሃዋርያት 17 ምስ ከድና፣ ኣብ ጥቕሲ 2ን 3ን ሃዋርያ ጳውሎስ ኣብኡ ምስ ከደ እንታይ ከም ዝሰበኸ ነጊሩና ኣሎ። ጳውሎስ ከኣ ከምቲ ልማዱ ናባታቶም ኣትዩ ሰለስተ ሰንበት ብጽሑፋት ምሳታቶም ተዘራረበ። ንክርስቶስ ክስቀን ካብ ምዉታት ክትንስእን ከም ዝግብኦ፣ እዚ ዝሰብከልኩም ዘለኹ የሱስ ከኣ ክርስቶስ እዩ ኢሉ እናተርጎመ ይገልጸሎም ነበረ ይብለና። ኣብዚ ጽሑፍ እዚ ቅርብ ኢልና ክንሪኦ ከለና፣ እቲ ጥቕሲ ክንሪኦ ከለና፣ እናተርጎመ ይገልጸሎም ነበረ ዝብል ሓረግ ንረክብ። ሃዋርያ ጳውሎስ ነቲ ኣብ ብሉይ ኪዳን ብዛዕባ የሱስ ክርስቶስ ዝዛረብ ጽሑፋት ካብ ዘፍጥረት ጀሚሩ እናጠቐሰ ብምሉእ እንታይ ይብል ከም ዘሎ ድማ እናተርጎመ ከም ዝገለጸሎምን ከም ዘረድኦምን እዩ እዚ ጽሑፍ እዚ ዘፍልጠና ዘሎ። ማለት የሱስ ንሱ መን ከም ዝኾነን ንምንታይ ከም እተሰቀየን ከም ዝሞተን ንምንታይ ካብ ምዉታት ከም ዝተንስአን ብትንተናዊ መገዲ ገይሩ ነቶም ጽሑፋት ብትኽክል እናመቐለ ከስተውዕልዎ ከም ዝኽእሉ ገይሩ ከም ዘቕረበሎም ዝሕብር ሓረግ እዩ። እናተርጎመ ይገልጸሎም ነበረ ዝብል ቃል። ምኽንያቱ እዚ ክገልጸሎም ዝተገደደሉ ምኽንያት ኣሎ። ከመይሲ ኣይሁዳውያን ብዛዕባ እቲ ከድሕኖም ዝጽበይዎ ዝነበሩ መሲሕ ዝነበሮም ኣረኣእያ ከምቲ ኣብ ቅዱስ ጽሑፋት ዘሎ ኣይነበረን። ብዛዕባ እቲ መሲሕ ክርስቶስ ምሉእ ሓቂ ዘይኮነስ ፍርቂ ሓቂ እዮም ሒዞም ዝነበሩ። እቶም ኣይሁዳውያን ሰዓርን ንጉስን ጎይታን ገዛእን ኮይኑ፣ እቲ መሲሕ ማለት እዩ፣ ብሓይሉን ብስልጣኑን ንኹሎም ጸላእቶም ስዒሩ፣ ሓያልን ብልጽግትን ሰላማዊትን መንግስቲ እስራኤል ዝተኽለሎም መሲሕ እዮም ዝጽበዩ ዝነበሩ። እቲ መሲሕ በቶም ናቱ ተኸሲሱ ኣብ ኢድ ዓመጽቲ ወዲቑ ክመውት ምዃኑ ዝነግር ክፍሊ ጽሑፍ ብሉይ ኪዳን ግና ኣቓልቦ ስለ ዘይሃብዎ ካብ ኣዒንቶም ተሰዊርዎም እዩ ዝነበረ። ብዓመጽቲ ተቐቲሉ ዝመውት መሲሕና ኢሎም ክቕበልዎ ድማ ኣዝዩ ኣዝዩ ጭንቂ እዩ ኮይንዎም ዝነበረ። ከድሕን ዝመጽእ መሲሕ እሞ ኸኣ ዝቕተል ብዓመጽቲ፣ ኣብ ኢድ ዓመጽቲ ወዲቑ ዝመውት ዝብል ነቲ ኣእምሮኦም ክቕበልዎ ጭንቂ ኮይንዎም። ከድሕኖም ዝመጽእሲ ኣብ ኢድ ዓመጽቲ ወዲቑ ዝመውት ዝብል ኣምር ፈጺሞም ክቕበልዎ ኣይከኣሉን። ኣይሁዳውያን ጥራይ ዘይኮነ፣ እቶም ሰዓብቲ ክርስቶስ ዝነበሩ ሃዋርያት እውን ከይተረፈ ብዓመጽቲ ተቐቲሉ ዝመውት መሲሕ ኢሎም ክቕበልዎ ጭንቂ ኮይንዎም ነበረ። ዋላ ነቶም ሃዋርያት እዩ ክርድኦም ዘይከኣለ። ከድሕኖም ዝጽበይዎ ቅቡእ፣ ከድሕኖም ዝጽበይዎ መሲሕ ክርስቶስ ክመውት ኢሎም ኣብቲ ኣእምሮኦም ክቕበልዎ ከቢድዎም ከም ዝነበረ መጽሓፍ ቅዱስ ይነግረና። ንሶም ዝጽበይዎ ዝነበሩ ሰዓሪ ንጉስ፣ ጎይታ፣ ገዛኢ ዝኾነ፣ ብሓይሉ ስልጣኑ ኸኣ ንኹሎም ጸላእቶም ስዒሩ ሓያልን ብልጽግትን ሰላማዊትን መንግስቲ እስራኤል ዝተኽለሎም መሲሕ ጥራይ እዮም ዝጽበዩ ዝነበሩ። ነዚ ክነግረና ከሎ፣ ነዚ ሓቂ እዚ ቅዱስ ማቴዎስ ኣብቲ ዝጸሓፎ ጸብጻብ ክነግረና ከሎ ከምዚ ኢሉ ኣዘንትዩልና ኣሎ። ኣብ ማቴዎስ ምዕራፍ 16 ካብ ጥቕሲ 21 ጀሚሩ ከምዚ ይብል፣ ካብ ሽዑ የሱስ ንደቂ መዛሙርቱ ናብ የሩሳሌም ክድይብ ብዓበይቲ ብሊቃውንቲ ካህናትን ጸሓፍትን ብዙሕ ሓሳረ መከራ ክጸግብ፣ ክቕተል፣ ብሳልሰይቲ መዓልቲ እውን ክትንስእ ከም ዝግባእ ክገልጸሎም ጀመረ ይብለና። ክሳዕ እዚ እዋን እዚ ንሳቶም ካልእ እዮም ዝሓስቡ ነይሮም። እዚ መሲሕ እዚ ንጉስ ክኸውን፣ ክሽየም ኣብ እስራኤል፣ መንግስቲ እስራኤል ከቕንዕ፣ መንግስቲ እስራኤል ክተክል፣ ሓያል ዝኾነት መንግስቲ፣ ከምቲ ብዘመን ዳዊትን ሰሎሞንን ዝነበረት ሓያል መንግስቲ ክተኽለሎም፣ ካብ ኢድ ጸላእቶም፣ ካብ ሮማውያን፣ ካብ ካልኦት ኩሎም ጸላእቶም ከኣ ከድሕኖም እዮም ዝጽበዩ ነይሮም። ሕጂ ግን ክመውት እየ፣ ብዓበይቲ ክኽሰስ እየ፣ ሓሳረ መከራ ክጸግብ እየ፣ ድሕሪኡ ብሳልሰይቲ መዓልቲ እውን ክትንስእ እየ ምስ በሎም ፈጺሞም ክቕበልዎ ኣይከኣሉ። ሃዋርያ ጴጥሮስ ኣብ ጥቕሲ 22 ኣብቲ ማቴዎስ ኣዘንትይዎ ዘሎ ከምዚ ኢሉ፣ ጴጥሮስ ከኣ ንበይኑ ገይሩ ንጎይታናን መድሓኒናን የሱስ ክርስቶስ ይባልህካ እባ ደኣ ጎይታይ፣ እዝስ ኣይብጻሕካ ኢሉ ክገንሖ ጀመረ ይብለና። ክቕበሎ ዘይክእል፣ ምስቲ ቅድሚኡ ዝነበሮ ሓሳብ ዝዋቓዕ መልእኽቲ ካብ ጎይታ ስለ ዝሰምዐ ክቕበሎ ኣዝዩ ጨነቖ። ገንሖ ንጎይታ፣ ከምኡ ይትበል ኣይከውንን እዩ። ምኽንያቱ ዝርእይዎ ዘለዉ ጎይታ ኣጋንንቲ ዘውፅእ ሓይሊ ዘለዎ፣ ምዉታት ዘተንስእ፣ ብኽልተ ዓሳን ብሓሙሽተ ጎጎን 5,000 ሰባት ዝምግብ፣ ተኣምራት ዝገብር፣ ማዕበል ዘህድእ፣ ስልጣን ዘለዎ፣ ሕጂ እዚ እዩ ንእስራኤል መንግስቲ ከቕንዕ ዝኽእል ኢሎም ብምሉእ ልቦም ዝተቐበልዎ። ኣምላኽ ዝለኣኸሎም መሲሕ፣ ኣምላኽ ዝለኣኸሎም መድሓኒ ገይሮም እዮም ወሲዶሞ። ሕጂ ክመውት እየ ክብሎም ከሎ እቲ ሓሳባቶም ኩሉ ተጋጭዎም፣ ምርዳእ ኣብይዎም፣ ክቕበልዎ ጭንቂ ኮይንዎም እዩ ዝነበረ። ጎይታና የሱስ ድሕሪ ካብ ምዉታት ምትንስኡ ንሃዋርያት ምስ ተገልጸሎም፣ እቲ ቀዳማይ ሕቶ ሃዋርያት፣ እቲ ኣብ ልቦም ዘሰላስልዎ ዝነበሩ ምሕዳስ መንግስቲ እስራኤል እዩ። ሞይቱ ምስ ተንስአ እውን ምስ ተገለጸሎም፣ እቲ ሓሳቦም ፈጺሙ ኣይተቐየረን። ኣብቲ ቁኑዕ ዕላማ ናይ ጎይታ መምጽኢኡን ምስቃሉን ምሟቱን ምትንስኡን እቲ ቀንዲ ዕላማ እንታይ ምዃኑ ሃዋርያት እቶም ደቂ መዛሙርቱ ኣይሓዝዎን ነበሩ። ተንሲኡ ክዛረቦም ከሎ ንሳቶም ቀልጢፎም እቲ ኣብ ልቦም ዘሰላስልዎ ዝነበሩ ንጎይታናን መድሓኒናን የሱስ ክርስቶስ ሓቲቶሞ። ኣብ ግብረ ሃዋርያት ምዕራፍ 1 ጥቕሲ 6 እንተርኢና፣ ጎይታ በዚ ወርሓት እዚ ዶ ንእስራኤል መንግስቲ ከተቕንዕ ኢኻ ኢሎም ሓተትዎ። ገና መንግስቲ እስራኤል ከቕንዕ ድሕሪ ትንሳኤ እውን ከም እተጸበይዎ ይነግረና። እዚ ንዓኻትኩም ኣይተዋህበን፣ እቲ ግዜ ኣምላኽ ዝቖረጾ ንስኹም ኣይትፈልጥዎን ኢኹም። ሕጂ ምቕናዕ እስራኤል ግዜኡ ኣይኮነን። ሕጂ ግና ንስኻትኩም ድሕሪ 10 መዓልቲ፣ ድሕሪ ቁሩብ ግዜታት መንፈስ ቅዱስ ክትቅበሉ ኢኹም። ኣብ ኩሉ ስፍራ ኣብ ሙሉእ ዓለም ከኣ ምስክረይ ክትኮኑ ኢኹም ኢሉ ዘይተጸበይዎ፣ እሶም ዝጽበይዎ ካልእ፣ ንሱ ዝመለሰሎም ከኣ ካልእ ኮይኑ ኢና እንረኽቦ። ስለዚ እቶም ደቂ እስራኤል፣ እቶም ኣይሁዳውያን ይኹኑ፣ ኩሎም እቶም ደቂ መዛሙርቲ እውን ይኹኑ፣ ምምጻእ ናይቲ መሲሕ ንምንታይ ከም ዝኾነ ኣዝዩ ኣይተረድኦምን፣ ድፉን እዩ ዝነበረ። ፍርቂ እቲ ሓቂ እዮም ተቐቢሎሞ ነይሮም። ኣብ ብሉይ ኪዳን ዘንብብዎ ዝነበሩ እቲ ንጉስ ምዃኑ፣ እቲ ሓያል ምዃኑ፣ መድሓኒ ከድሕኖም ዝመጽእ ምዃኑ ዝብል ኩሉ እቲ ጽሑፋት ሒዞሞ ነይሮም። እቲ ክቕተል እዩ፣ ክመውት እዩ፣ ክስቀል እዩ፣ ኣብ ኢድ ዓመፅቲ ክወድቕ እዩ ዝብል ግና እቲ ዓይኖም ድፍን ኢሉ ንዕኡ ኣይተቐበልዎን ኣየስተውዓሉሉን እዮም ዝነበሩ። ስለዚ ከምዚ ኢሎም ሓቲቶም ማለት እዩ። ድሕሪ ትንሳኤ ሃዋርያት ከምቶም ኣብ ዘመኑ ዝነበሩ ኣይሁዳውያን እቲ መሲሕ መጺኡ ሓያልን ብልጽግትን ሰላማዊትን መንግስቲ እስራኤል ክተኽለሎም እዮም ዝጽበይዎ ዝነበሩ። እቲ ቀንዲ ዕላማ ምምጻእ እቲ መሲሕ እቶም ሃዋርያት እውን ፈጺሞም ኣይሓዝዎን ነበሩ። ንሱ ንእስራኤል መንግስቲ ከቕንዕ ዝመጸ ጥራይ እዩ ዝመስሎም ዝነበረ። እቲ ትኽክለኛ ዕላማ የሱስ ክርስቶስ ምምጻእ የሱስ ክርስቶስ ናብ ዓለም፣ እቲ ዕላማ ስቓዩን ሞቱን ትንሳኤኡን ግና ንሃዋርያት ድሕሪ መንፈስ ቅዱስ ምውራዱን ብመንፈስ ቅዱስ ምምልኦምን እዩ ግሉጽ ኮይኑ እተረድኦም። ቅዱስ ሉቃስ እውን ብወገኑ ጎይታ የሱስ ነቲ ነቢያት ብዛዕባ ሞቱን ትንሳኤኡን ዝበልዎ ከስተውዕልዎን ክቕበልዎን ብዘይምኽኣሎም ንደቂ መዛሙርቱ ጎይታ ከምዚ ዘለፎም ከምዚ ዝስዕብ ገይሩ ሉቃስ ነጊሩና ኣሎ። ኣብ ሉቃስ 24 ብዛዕባ ሞቱን ትንሳኤኡን ምስ ነገሮም ድንግርግር ምስ በሎም ጎይታ ክገንሖም ከሎ ከምዚ ኢልዎም። ንሱ ድማ ኣቱም ነቢያት እተዛረብዎ ኩሉ ንምእማን ልቦም ዝደንጎየ ዓያሱ፣ ክርስቶስ እዚ ሓሳረ መከራ እዚ ክጸግብ እሞ ናብ ክብረቱ ክኣቱ ናይ ግዲ ዶ ኣይኮነን በሎም ይብለና። ዓያሱ፣ ንምስትውዓል ድንጉያት፣ እቲ ጽሑፍ ነቢያት ዝተነበይዎ ብዛዕባ እቲ መሲሕ ክመውት ምዃኑ፣ ክሳቐ ምዃኑ፣ ሓሳረ መከራ ክጸግብ ምዃኑ፣ ብዓመጽቲ ክቕተል ምዃኑ ዝነገሮም ትንቢታት ኩሉ ዝተነግረ እናንበብዎ ከለውስ ድፍን ኢልዎም ነይሩ። ጎይታ የሱስ ከኣ ከምዚ ክኸውን ግዲ ዶ ኣይኮነን? ንስኻትኩም ንምስትውዓል ልቦም ዝደንጎየ፣ ንምእማን ልቦም ዝደንጎየ ዓያሱ ኢኹም ኢሉ ነቶም ሃዋርያት ክዘልፎም ከሎ ንርኢ። ንኣይሁዳውያን እቲ ስቓይን ሞትን የሱስ ክርስቶስ፣ ንየሱስ ንሱ ክርስቶስ እዩ፣ ንሱ መሲሕና እዩ ኢሎም ከይቅበልዎ ዕንቅፋት ከም ዝኾኖም ሃዋርያ ጳውሎስ ኣብቲ ዝጸሓፎ ገሊጽዎ ኣሎ። ከምዚ ይብል፣ ንሕና ግና ነቲ ንኣይሁድን መዐንቀፊ ነህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና ኢሉ። እተሰቕለ ክርስቶስ፣ እተሰቕለ መሲሕ። ንዓኣቶም እቲ እተሰቕለ መሲሕ ዝብል ንኣይሁዳውያን መዐንቀፊ ኮይኑ፣ ንኣህዛብ ከኣ እተሰቕለ መድሓኒ፣ እተሰቕለ ክርስቶስ፣ እተሰቕለ መውፅእ ሓራ። እቲ ክርስቶስ፣ እቲ መሲሕ መውፅእ ሓራ፣ ካብ ባርነት መንዚዑ ዘውፅእ ሓይሊ ዘለዎ፣ ስልጣን ዘለዎ ዝበሃል ሲ እተሰቕለ፣ ዝሞተ፣ ሓሳረ መከራ ዝጸገበ ዝብል ነገር ነቶም ኣይሁዳውያን ስታምብሊንግ ብሎክ፣ መዐንቀፊ ኮይንዎም። ነቶም ኣህዛብ ከኣ ዕሽነት፣ ዕሽነት፣ ከድሕን ዝመጽእ ጅግና ዝመውት ዝብል ነገር፣ ብዓመጽቲ ዝመውት፣ ኣብ ትሕቲ ዓመጽቲ ዝወድቕ፣ ብዓመጽቲ ዝሳቐ መድሓኒ ዝብል ነገር ነቶም ኣህዛብ ከኣ ዕሽነት ከም ዝኾኖም ይነግረና። እዚ ኣብ ቀዳማይ ቆሮንቶስ ቀዳማይ ምዕራፍ ጥቕሲ 23 ኢና ንረኽቦ። እቲ እተሰቕለ ክርስቶስ ዝብል ኣምር ንኣይሁድ ምስቲ ብዛዕባ እቲ መሲሕ ዝነበሮም ትጽቢትን ርድኢትን ዘይገጥም ስለ ዝኾኖም ብኡ ተዓንቀፉ። ነቶም ካብ ዓሌት ኣይሁድ ወጻኢ ዝኾኑ ኣህዛብ ድማ ዝመውት መድሓኒ ዝብል ኣምር ዕሽነት ኮይኑ ተራእዮም። ስለዚ ጳውሎስ ምስቶም ኣብ ከተማ ተሰሎንቄ ኣብ ቤት ጸሎት ዝነበሩ ኣይሁድ ንሰለስተ ሰንበት ብተኸታታሊ ብጽሑፋት እናተዘራረበ፣ ኢየሱስ ክስቀን ካብ ምዉታት ክትንስእን ከም ዝግብኦ እናረድአ፣ እቲ ዝሰብከሎም ዘሎ ኢየሱስ ከኣ ንሱ ክርስቶስ፣ እቲ ኣምላኽ ዝለኣኸሎም ሓቀኛ መሲሕ ከም ዝኾነ እዩ ከርእዮም እተጋደለ ወይ ዝጸዓረ። ኣብቲ ጽሑፍ ተመሊስና ክንሪኦ ከለና፣ ምዕራፍ 17 ዝረኣናዮ ጥቕሲ 2ን 3ን፣ ጳውሎስ ከኣ ከምቲ ልማዱ ናባታቶም ኣትዩ ሰለስተ ሰንበት ብጽሑፋት ምሳታቶም ተዘራረበ። ክርስቶስ ክስቀን ካብ ምዉታት ክትንስእን ከም ዝግብኦ፣ እዚ ዝሰብከልኩም ዘለኹ ኢየሱስ ከኣ ክርስቶስ እዩ ኢሉ እናተርጎመ ይገልጸሎም ነበረ ዝብለና ብዛዕባ እዚ ነገር እዚ እዩ ማለት እዩ። ክብሪ ንኣምላኽ ይኹን። ኣብዚ ሕጂ ዘንበብናዮ ጽሑፍ ግብሪ ሃዋርያት ምዕራፍ 17 ጥቕሲ 2፣ ብጽሑፋት ምሳታቶም ተዘራረበ ዝብል ሓረግ ኣሎ። ነዚ ኸነቕልበሉ ይደሊ። እዚ ኣብዚ ሓረግ እዚ ዘሎ ተዘራረበ ዝብል ቃል ክቕለበሉ ዝግባእ ዓብዪ ቃል እዩ። እዚ ቃል እዚ ካብቲ ዲያሎጎማይ ዝበሃል ቃል ግሪኽ እተተርጎመ እዩ። እቲ ተዘራረበ ዝብል ዲያሎጎማይ ዝብል ናይ ግሪኽ ቃል ካብኡ እዩ ተተርጒሙ። እቲ ኣብ እንግሊዝኛ ዳያሎግ ዝብልዎ ቃል ድማ ካብዚ ዲያሎጎማይ ዝብል ቃል ግሪኽ እተወርሰ ምዃኑ ነቕልበሉ። እዚ ዲያሎጎማይ ዝብል ቃል ግሪኽ ዘስምዖ ትርጉም ምዝታይ፣ ምዝርራብ፣ ምውሳእ፣ ምምይያጥ ዝብል ትርጉም እዩ ሓዚሉ ዘሎ። ስለዚ ሃዋርያ ጳውሎስ ምስቶም ኣብ ተሰሎንቄ ኣብ ቤት ጸሎት ዝነበሩ ኣይሁድ እቲ ስሩዕ ዓይነት ስብከት ኣይኮነን ሰቢኹሎም። ኣብ መንጎ ጳውሎስን እቶም ኣይሁድ ተሰሎንቄን ዲግ ዝበለ ሰለስተ መዓልቲ ዝወሰደ ዝርርብን ዘተን ምይይጥን ምውሳእን ሕቶን መልስን ዘለዎ ምምሃር እዩ ነይሩ። እቲ ዝርርቦም ድማ በቶም ኣብ ኢዶም ሒዞምዎም ዝነበሩ ቅዱሳት ጽሑፋት ብሉይ ኪዳን እዩ ዝነበረ። ሃዋርያ ጳውሎስ እቶም ኣብ ብሉይ ኪዳን ብዛዕባ እቲ መሲሕ ተጻሒፎም ዘለዉ ጽሑፋት እናውፅአ እንታይ ይብሉ ከም ዘለዉ ኸዓ እናተርጎመ፣ ኩሎም እቶም ጽሑፋት ብዛዕባ እቲ መሲሕ ዝዛረቡ እናጠቐሰ፣ እቲ መሲሕ ብዓመፅቲ ተቐቲሉ ከም ዝመውት፣ ካብ ሞት ድማ ከም ዝትንስእ እናረኣየ እዩ እቲ ጽሑፍ ክትርጉመሎምን ክገልጸሎምን ዝጀመረ። እዚ ከምዚ ዓይነት ብዝርርብ ዝግበር ቅዲ ኣመሃህራ ሃዋርያ ጳውሎስ ኣዘውቲሩ ዝጥቀመሉ ዝነበረ ቅዲ ኣመሃህራ እዩ። ኣመሃህራ ትምህርቲ ክንምህር ከለና ሓደ ዓይነት ኣይኮነን እቲ ኣመሃህራ ቅዲ። ስብከት ዓይነት፣ ትምህርቲ ዓይነት፣ ዝርርብ ዓይነት፣ ዲስካሽን ዘለዎ፣ ሕቶን መልስን ዘለዎ፣ በብዓይነቱ እዩ እቲ ትምህርቲ ዝቐርብ ብዝተፈላለየ መገዲ እዩ። እቲ ሜተድ፣ እቲ መገዲ ኣቀራርባ ሓቂ ክፈላለ ክእል እዩ። እቲ ትሕዝቶ፣ እቲ ኮንተንት፣ ትሕዝቶ ናይቲ መልእኽቲ፣ እቲ ሓቂ ግና ኣይተዓራርን እዩ። እቲ ሓቂ ሓደ ሓቂ እዩ፣ ውፁእ ሓቂ እዩ፣ ኣብሶሉት ዝኾነ ሓቂ እዩ፣ ዘይመሓየሽ ሓቂ እዩ። እቲ ቃል ኣምላኽ ኣይለዋወጥን እዩ። ናብ ዝደለኻዮ እቲ ጠዋውዮ ነገር ኣይኮነን፣ ኣይጥወን እዩ ቃል ኣምላኽ። እቲ ሓቂ ሓቂ እዩ፣ ዘይልወጥ ሓቂ እዩ ቃል ኣምላኽ። ከነመሳምሶ ዘይንኽእል፣ ከነመሓይሾ ዘይንኽእል፣ ጽኑዕ ዲግ ዝበለ፣ መዳርግቲ ዘይብሉ ናይ መወዳእታ ሓቂ እዩ ቃል ኣምላኽ። ቃል ወንጌል ሓቂ እዩ። ሓቂ ዝኾነ መልእኽቲ ካብ ኣምላኽ ዝኾነ እዩ ማለት እዩ። ስለዚ እቲ ሓቂ ኣይልወጥን እዩ። እቲ ኣቀራርባ ነቲ ሓቂ ግን ክቀያየር ይኽእል እዩ ማለት እዩ። ብዝተፈላለየ መገዲ ነቲ ሓቂ ከነቕርቦ ንኽእል ኢና። ብመልክዕ ስብከት ከነቕርቦ ንኽእል ኢና። ብመልክዕ ትምህርቲ ከነቕርቦ ንኽእል ኢና። ብመልክዕ ዝርርብ ወይ ዘተ ምይይጥ ከዓ እቲ ትምህርቲ ክቐርብ ይኽእል እዩ። ሃዋርያ ጳውሎስ ኣብ ዘመን ኣገልግሎቱ ኣጸቢቑ ዝጥቀመሉ ዝነበረ ቅዲ ኣመሃህራ እዚ ዲያሎጎማይ ዝበልናዮ ብዝርርብ ዓይነት፣ ብሕቶን መልስን ዘለዎ ዓይነት፣ ብምምይያጥ፣ ብምዝርራብ፣ እሂን ምሂን ብምባል፣ ኣይተረዳእንን እዚ ከመይ ማለት እዩ ንዝብል ሕቶ እናተቐበለ ብምግላጽ፣ እቲ ጽሑፋት ኣውፂኡ ብምርኣይ፣ እቲ ተሓቢኡ ዝነበረ ኤክስፖዝ እናገበረ ንላዕሊ ከም ዝወፅእ ከም ዝረኣዮም እናገበረ እዩ። ሃዋርያ ጳውሎስ መልእኽቲ ወንጌል ኣብቶም ዘይኣምኑ ኣይሁድ ዘብጽሖ። እዚ ዓይነት ቅዲ ኣመሃህራ ኣዘውቲሩ ይጥቀመሉ ከም ዝነበረ ኣብዚ ግብሪ ሃዋርያት ክንሪኦ ንኽእል ኢና። ኣብዚ ምዕራፍ ሕጂ ዘንበብናዮ ምዕራፍ 17 እናተዘራረበ ነቲ ጽሑፋት ይገልጸሎም ከም ዝነበረ ይነግረና። ኣብ ምዕራፍ 18 ጥቕሲ 4ን ጥቕሲ 19ን እንተርኢና ኸዓ ብኸምኡ ዓይነት ቅዲ ነቲ መልእኽቲ ከም ዘቕረቦ ይነግረና። ከምዚ ይብል ኣብ ምዕራፍ 18 ጥቕሲ 4፣ ሰንበት ሰንበት ከዓ ኣብ ቤት ጸሎቶም ይዘራረብ፣ ንኣይሁድን ንጽርኣውያንን ድማ የረድኦም ነበረ። ብዝርርብ የረድኦም፣ ብሕቶን መልስን መልክዕ የረድኦም፣ ብዲስካሽን ዳያሎግ ብዘለዎ መልክዕ እናመሃረ የረድኦም ከም ዝነበረ ይነግረና። እዚ ምዕራፍ 18 ኣብ ግሪክ ኣብ ኣቴንስ ምስ ከደ ማለት እዩ። ኣብ ካልእ ቦታታት ኣብ ዝኸዶ ኣብቲ ክሳዕ 19 ኣብ ኤፌሶን ምስ በጽሐ እውን እንታይ ከም ዝኾነ ክነግረና፣ ከመይ ገይሩ ነቲ መልእኽቲ ከም ዘቕረቦ ክነግረና ከሎ፣ ኣብ ኤፌሶን ምስ በጽሐ ኸኣ ንኣታቶም ኣብኡ ሓደጎም። ንሱ ግና ናብ ቤት ጸሎት ኣትዩ ምስቶም ኣይሁድ ይዘራረብ ነበረ ይብለና። እንደገና ኸኣ ኣብዚ ዳያሎጎማይ እናተዘራረበ ዲስካስ እናገበረ ይምህሮም ነበረ። ኣብ ምዕራፍ 19 እንድሕር ከድና ኸኣ እዚ ቅዲ እዚ ጳውሎስ ይጥቀሞ፣ እዚ ቅዲ መሃህራ እዚ ጳውሎስ ይጥቀመሉ ከም ዝነበረ ይነግረና። ኣብ ምዕራፍ 19 ጥቕሲ 8ን 9ን ከምዚ ይብል፣ ኣብ ቤት ጸሎት ኣእትዩ ብዛዕባ መንግስቲ ኣምላኽ እናነገሮምን እናረድኦምን ሰለስተ ወርሒ ብትብዓት የዘራርቦም ነበረ ይብለና። ሰለስተ ወርሒ ሙሉእ እቲ መሃህርኡ ወሲዱ ሕቶን መልስን ብዘለዎ ዓይነት፣ ዲስካሽን ብዘለዎ ዓይነት፣ መልስን ሕቶን ብዘለዎ ዓይነት፣ ብዝርርብ ዓይነት ክሳዕ ዝርድኦም፣ እቲ ሓቂ ክሳዕ ዝግለጸሎም፣ እቲ ኣብ ጽሑፋት ተጻሒፉ ዘሎ ኣብ ብሉይ ኪዳን ብዛዕባ እቲ መሲሕ ዝዝረብ፣ ብዛዕባ እቲ ምቕታሉን ምሞቱን ምትንስኡን፣ ብዛዕባ ምድሓን እቲ ወንጌል ከየባተኸ ደጋጊሙ ብኸምዚ ዓይነት ክሳዕ ዝርድኦም ይምህሮም ከም ዝነበረ ይነግረና። ኣብ ጥቕሲ 9 ምስ ከድና፣ ሓያሎ ነቲ መገዲ ኣብ ቅድሚ ህዝቢ እናካፍኡ ምስ ተታረሩን ምእማን ምስ ኣበዩን ግና ካባታቶም ኣግለሰ ይብለና። ነቶም ደቂ መዛሙርቲ፣ ነቶም ዝተቐበልዎ ፈልዩ ኣብ ጸጽባሕ ኣብ ቤት ትምህርቲ ጢራኖስ ኮይኑ የዘራርቦም ነበረ ኢሉ ኸኣ ኣብዚ ኸኣ እንደገና ይደግመልና። ስለዚ ሃዋርያ ጳውሎስ እቲ ቅዲ ኣመሃህርኡ ብምዝርራብ ዓይነት ነቲ ሓቂ ይገልጸሎም፣ ነቲ ወንጌል ኣብቶም ኣይሁዳውያንን ኣብ ኣህዛብን የብጽሖ ከም ዝነበረ ኢና ንርኢ። እዚ ብዝርርብ ዝግበር ቅድን ሜላን ኣመሃህራ እዚ ድማ ንምስፋሕ ወንጌል ኣዝዩ ጠቓምን ውጽኢታውን ሜላ ኣመሃህራ እዩ። ሰባኺ ወንጌል ዝኾነ ሰብ ብዛዕባ እቲ ዝሰብኮ ስብከት ንዝቐርበሉ ሕቶታት ክምልስ እተዳለወ ክኸውን እዩ ዝግባእ። ስለዚ ኩሉ ግዜ ኣገልጋሊ እተዓጥቀ ኮይኑ ክቐርብ ከም ዝግብኦ እቲ ቃል ኣምላኽ ዝነግረና። ስለዚ እቲ ኣድማዕን ውጽኢታውን ዝኾነ ኣገልግሎት ክንህብ እንኽእል መዓስ እዩ እንተኢልና፣ ብኸምዚ ዓይነት ኣገልግሎት ከነገልግል ከለና እዩ ውጽኢታዊ ዝኸውን። ሃዋርያ ጴጥሮስ እውን ኣብ መልእኽቱ፣ ሰባት ብእምነትና ምስ ዝሓቱና፣ ንሕቶኦም ንምምላስ ኩሉ ግዜ ድልዋት ክንከውን ከም ዘሎና ከምዚ ክብል ምዒዱና ኣሎ። ኣብ ጴጥሮስ፣ ቀዳማይ ጴጥሮስ ምዕራፍ 3 ጥቕሲ 15፣ ንጎይታና ክርስቶስ ብልብኹም ቀድስዎ እምበር፣ ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓተኩም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ። ግናኸ ብዓቕልን ብፍርሃትን ደኣ ይኹን ይብል። ስለዚ እንታይ ከም ዝኣመንና ንፈልጥ፣ ንምንታይ ከም ዝኣመንና ዝርድኣና ሰባት ክንከውን፣ ነቲ ቃል ኣምላኽ ኣጸቢቕና ኣብ ልብና ሒዝናዮ ንዝሓቱና ሰባት ከኣ ብግቡእ፣ ንምንታይ ኢና ንክርስቶስ እንስዕቦ? ንምንታይ ክርስቶስ ተቐቢልናዮ? ከመይ ኢልና ኢና ንሕናሲ ድሒንና ናይ ዘላለም ህይወት ተቐቢልና ኢና ንብል? ከመይ ከመይ እዩ ዝኸውን ዘሎ ኢሎም ክሓቱና ከለዉ ክምህ ከይበልና ነቲ ሓቂ ብትኽክል ክንነግሮም እዩ ዝግባእ። ሓደ ግዜ ዘጋጠመኒ፣ ሓንቲ ሓብቲ ክትምስክር ኢላ ወፅያ፣ እቲ ልባ ነዲዱ፣ ናይ ወንጌል ነገር በቃ ሰባት ይጠፍኡ ኣለዉ፣ ወንጌል ክነግሮም ኢላ ወፅያ፣ ኣብ ሓደ ናይ ሓበሻ ዝእከብሉ ኮፊ ሾፕ ድዩ ዋላ ሬስቶራንት ከይዳ፣ ወንጌል ክትነግሮም ጀሚራ። ብጎይታ ኣመኑ ክድሕኑ ገለ ኢሎም ኢላ ትነግሮም። ድሓር ንሳቶም ኣዋጢሮማ። እቲ ዘዋጠርዋ ሕቶ ኸኣሲ፣ "ንስኻትኩምስ እንታይ እዩ እምነትኩም?" ኢሎማ። "እንታይ ኢኹም? ተዋህዶ ዲኹም? ከኒሻ ዲኹም? ካቶሊክ ዲኹም? እንታይ እዩ ናታትኩም እምነት?" ኢሎም እንተሓተትዋ፣ ግር ኢልዋ። "በሉ ጽንሑ" ኢላ ደዊላትለይ ክትሓተኒ ማለት እዩ። ደዊላ ተቐቢለያ፣ ሰላም ኢለያ፣ "እንታይ ደኣ ኾንኪ?" ገለ ምስ በልኳ፣ "ሕቶ ኣለኒ፣ ሕቶ ኣለኒ፣ ንሕናስ እንታይ ኢና?" ኢላትኒ። "ንሕናሲ እንታይ ኢና?" ኢላ ሓቲታትኒ። እንታይ ከም ዝኣመነት፣ ኣበየናይ እንታይ ትገብር ከም ዘላ፣ እንታይ እዩ እቲ ቤተ ክርስቲያን፣ እንታይ እዩ እምነቶም፣ እምነት ናይቲ ቤተ ክርስቲያን፣ እንታይ እዩ እምነታ፣ ብምንም፣ ምንም ርድኢት ዘይብላ እያ ከተገልግል ከይዳ፣ ኣዋጢሮማ ኸኣ ምንም ከየስለጠት ከኣ ተመሊሳ ማለት እዩ። ስለዚ ሃዋርያ ጴጥሮስ ብዛዕባ እታ ኣባኻትኩም ዘላ ተስፋ ምኽንያት ንዝሓትኹም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ። ግናኸ ብዓቕልን ብፍርሃትን ደኣ ኢኹም፣ ብትሕትና ነቲ ሓቂ ክንነግር ክንክእል። ብዘይ እንጽርጽሮት፣ ብዘይ ሕርቃን፣ ንምንታይ ትሓተኒ ብዝብል መንፈስ ተለዓዒልና ዘይኮነ፣ ምስ ሓተቱና፣ ብትኽክል እቲ ቃል ኣምላኽ እንታይ ይብል ከም ዘሎ ክንምስክረሎም፣ ከነረድኦም፣ ከምዚ ሃዋርያ ጳውሎስ ዝገበሮ፣ ኣብ ዝተፈላለየ ቦታ ከይዱ ነቲ ወንጌል ብግቡእ እናተዘራረበ፣ ሕቶኦም እናመለሰ ዝመሃሮም፣ ኩላህና ኣመንቲ ድማ ከምቲ ቃል ኣምላኽ ዝብለና፣ ብዛዕባ እታ እምነትና ምላሽ ንምሃብ ድሉዋት ክንከውን እዩ ዝግባእ። ዘገርም ነገር ከነስተውዕለሉ ዝግባእ ኣብኡ እተጻሕፈ ኣሎ። ሃዋርያ ጳውሎስ ምስቶም ኣብ ተሰሎንቄ ዝነበሩ ኣይሁድ ንሰለስተ ሰንበት ብተኸታታሊ ብጽሑፋት፣ ነስተውዕለላ እዛ ቃል እዚኣ ንሓዛ፣ ብጽሑፋት እዩ ንሰለስተ ሰንበት ምስቶም ኣይሁድ ኣብ ቤት ጸሎት እተዘራረበ። ብጽሑፋት እዩ ተዘራሪቡ። ኣብዚ ከነቕልበሉ ዝግባእ ነገር ንሱ እዩ። ንሱ ድማ እቲ ጳውሎስ ዝገበሮ እዩ። ሃዋርያ ጳውሎስ በቲ እቶም ኣይሁድ ከም እምነት ገይሮም ሒዞሞ ዝነበሩ ልምድታትን ወግዕታትን ስርዓታትን ቁጽሪ ወለዶታትን ኣይተዘራረበን። እቲ ኣትኲሩ እተዘራረበሉስ በቲ ቅዱሳት ጽሑፋት ብሉይ ኪዳን ጥራይ እዩ ዝነበረ። ኣብቲ ጽሑፋት እዩ ተዘራሪቡ። በቲ ጽሑፋት እዩ ተዘራሪቡ። ብዙሕ ነገር ኣለዎም። እቶም ኣይሁዳውያን ብዙሕ ዘማዕበልዎ ባህልታትን ልምድታትን ስርዓታትን ነይርዎም። ብዛዕባኡ ብፍጹም ኣይተዛረበን። በቲ ጽሑፍ፣ በቲ ኣብ ኢዶም ዘሎ ቅዱስ ጽሑፍ፣ በቲ ኣምላኽ ኣተንፊስዎ ዝተጻሕፈ ቅዱስ ጽሑፍ ጥራይ እዩ ኣትኩርኡ ኣብኦም ገይሩ፣ በቶም ጽሑፋት ጥራይ እዩ ተዘራሪቡ። ካብቲ ጽሑፍ ወጻኢ ወይ ክንዮቲ ጽሑፍ ፈጺሙ ክኸይድ ኣይፈቐደን። ኣብ ልምድታትን ሃይማኖታትን ኣይሁድ ክዛረብ ንርእሱ ኣይፈቐደላን። ካብዚ ሃዋርያ ጳውሎስ ዝገበሮ ነገር ከም መትከል ጌርና ክንሕዞ ዝግባእ ዓቢ ነገር ኣሎ። ንሱ ድማ ወንጌል ክንሰብኽ ከሎና ዝገጥሙና ሕቶታት ብዓወት ክንምልሶም እንተኾይኑ፣ ኣብቲ ጽሑፍ፣ ስክሪፕቸር፣ ጥራይ ኣትኩሮና ክኸውን ይግባእ። እቲ ቅዱስ ጽሑፍ ዘይተዛረበሉ ክንዛረበሉ ኣይግባእን እዩ። ቅዱስ ጽሑፍ ዘይተዛረበሉ ኣባቲና ክንገልጽ፣ ሕቶ ክንምልስ ብፍጹም ኣይግባእን እዩ። ምኽንያቱ ኣብ ካልእ ክወስደና እዩ። ኣብቲ ኣነ ዝኸድክዎ ትምህርቲ ቤት ክዛረቡ ከለዉ እንታይ ይብሉ ነይሮም? መጽሓፍ ቅዱስ እንድሕር ዘይተዛረበሉ፣ if the Bible is silent፣ ንስኻ ኸኣ ኣፍካ ኣይትኽፈት። If the Bible፣ እቲ መጽሓፍ ቅዱስ ንዝተዛረበሉ ኸኣ ብትብዓት ተዛረቦ፣ ዘይተዛረበሉ ግን ኣፍካ ኣይትኽፈት ይብሉና ነይሮም። ኣብዚ እውን ሃዋርያ ጳውሎስ ኣብተን ጽሑፋት፣ በተን ጽሑፋት እዩ ምስቶም ኣይሁድ ንሰለስተ ሰንበት ከየባተኸ እናረድኦም፣ እናገለጸሎም፣ እናተርጎመሎም ዘረድኦም በተን ጽሑፋት ጥራይ። ኣብ ካልእ፣ ኣብ ወግዒ ናታቶም፣ ኣብ ባህሊ ናታቶም፣ ኣብ ኣኻይዳ ናታቶም፣ ኣብ ሃይማኖቶም ኣይኣተወን። ንርእሱ ኣይፈቐደላን ኣብኡ ክትከይድ። ስለዚ ካብዚ ሃዋርያ ጳውሎስ ዝገበሮ ነገር ከም መትከል ጌርና ክንሕዞ ዝግባእ ዓቢ ነገር፣ ወንጌል ክንሰብኽ ከሎና ንዝገጥሙና ሕቶታት ብዓወት ክንምልሶም እንተኾይኑ፣ ኣብቲ ጽሑፍ ጥራይ እዩ ኣትኩሮና ክኸውን ዝግባእ። እቲ ቅዱስ ጽሑፍ ዘይተዛረበሉ ክንዛረበሉ ኣይግባእን። ኣብ ዝኾነ ግዜ ክንየቱ ጽሑፍ ዝኾነ ኣብ ዝርርብና ክቐርቡ ክንፈቅድ ፈጺምና የብልናን። ኣብቲ ጽሑፍ ዘየለ ክንዛረበሉ ምስ እንጅምር፣ ካብቲ ዕላማና ኣውጺኡ ኣብ ካልእ ዘይጠቅምን ዘይሃንጽን ነገር ኣብ ሃተውተው ክንህውትት እዩ ዝገብረና። ኣብ ሃተውተው ክንኣቱ እዩ ዝገብረና። ዘይነስልጥ ኢና ንኸውን። ኣብ ክንዲ እምነት ጥርጥር ኢና ንፈጥር። ስለዚ ኣብቲ ጽሑፍ ጥራይ ኣድሂብና ነጢፍና ወንጌል ምስ እንሰብኽ፣ ስብከትና ኣድማዕን ውጽኢታውን እዩ ዝኸውን። ስለዚ ኣብ ግዜ ዝርርብ ከምቲ ሃዋርያ ጳውሎስ ዝተኸተሎ መትከል ብጽሑፍ ጥራይ ክንዛረብ እዩ ዘዋጽእ። ብዛዕባ እዚ ነገር እዚ ሙሴ ባርያ ኣምላኽ ከምዚ ኢሉ ምዒዱ ኣሎ። ኣብ ዘጸኣት ምዕራፍ 29 ጥቕሲ፣ ኣብ ዘዳግም ምዕራፍ 29 ጥቕሲ 29 ሙሴ ከምዚ ኢሉ፣ "እቲ ስውር ነገር ዘበለ ናይ እግዚኣብሔር ኣምላኽና እዩ። እቲ ስውር ዘበለ፣ ዘይንፈልጦ ዘበለ፣ ኣብ ጽሑፍ ዘየሎ ዘበለ ንዓና ኣይኮነን። ንኣና ይሃቦን ኣምላኽ። ኩሉ ቃላት ዝሕግዚ ምእንቲ ክንገብር፣ እቲ ግሉጽ ንዘለኣለም ንኣናን ንደቅናን እዩ" ኢሉ። እቲ ብኣምላኽ ተገሊሁ እተዋህበ ቅዱስ ጽሑፍ ንሱ እዩ ንኣና ኣምላኽ ዝሃበና፣ ክንገብሮ፣ ክንሰምዖ፣ ክንእዘዞ፣ ክንፈልጦ ዝሃበና፣ ብኡ እተዋህበና ቃል ኣምላኽ ኣሎና። ክንይኡ ክንከይድ ምስ እንጅምር ግና ክንህውትትን ኣብ ዘየድሊ ነገር ክንኣቱን ከም እንኽእል ዘጠራጥር ነገር ኣይኮነን። ስለዚ ብጽሑፍ ኢና ክንዘራረብ ዝግባእ። እምበኣር በዚ ክንውድእ ኢና። ትሕዝቶ እቲ ሃዋርያት ኣብ ተሰሎንቄ ዝሰበኽዎ ወንጌል ብዛዕባ የሱስ ክርስቶስ ጥራይ ከም ዝነበረ ዛጊት ተገንዚብና ኣሎና። ወንጌል ድማ የሱስ እቲ ኣምላኽ ዝለኣኾ ሓቀኛ መሲሕ ክርስቶስ ከም ዝኾነን ንምድሓን ሓጥእ ዝገበሮ ግብሪ፣ ማለት ሓጢኣት ኩላ ዓለም ኣብ ስግኡ ጸይሩ ኣብ መስቀል ከም እተሰቕለን ኣብ ልዕሊኡ እቲ ንሓጥእ ዝቐጽዕ ቁጥዓ ኣምላኽ ከም ዝወረደን ንሱ ነቲ ቁጥዓ ኣምላኽ ኣብ ርእሱ ተቐቢሉ ድማ ቁጥዓ ኣምላኽ ከም ዘዝሓለን ከም ዝሞተን ከም እተቐብረን ከምቲ ቅዱሳት ጽሑፋት ዝብልዎ ድማ ብሳልሰይቲ መዓልቲ ከም ዝተንስአን ንሰማይ ከም ዝዓረገን ኣብ የማን ኣምላኽ ተቐሚጡ ከም ዘሎን ንህያዋንን ምዉታንን ክፈርድ ድማ ብኽብሪ ከም ዝምለስ ዝነግር ቃል ኣምላኽ እዩ። ወንጌል እዚ እዩ ትሕዝቱ። ብዛዕባ ትሕዝቶ ወንጌል ኢና ንዛረብ ዘለና። እቶም ሃዋርያት ዝሰበኽዎ ኢፌክቲቭ ክኾኑ፣ ዕዉት ኣገልግሎት ከገልግሉ ዝኸኣሉ ኣብ ርእሲ እቲ ትብዓቶም ሓቀኛ ትሕዝቶ ናይቲ ወንጌል ከም ዝነበሮም፣ ሓቂ ቃል ኣምላኽ ከም ዝነገሩ እዩ ዝነግረና እዚ ጽሑፍ እዚ። ትብዓት ሃልዩካ፣ ቅኑዕ ትምህርቲ እንተዘይብልካ፣ ቅኑዕ ሓቂ ቃል ኣምላኽ እንተዘይሰበኽካ፣ እቲ ትብዓትካ መፍረስን መዕነውን እምበር ሃናጺ ኣይከውንን እዩ። ሓቅን ትብዓትን ብሓንሳእ እዩ ዝኸይድ። ሓቅን ትብዓትን ብሓንሳእ። ብትብዓት ንሓቂ ትነግር፣ ንሓቂ ተጻረርታ ብዙሓት ስለ ዝኾኑ ትብዓት የድልየካ እዩ። ንሓቂ ዝቃወምዋ ብዙሓት እዮም። ንወንጌል ዝቃወምዎ ብዙሓት እዮም። ንኣምላኽ ዝቃወምዎን ዝጸልእዎን ብዙሓት እዮም። ሰይጣን ዘዕጠቖም ብዙሓት እዮም። ጸረ ክርስቶስ ብዙሓት እዮም። ስለዚ ዝቃወሙኻ ብዙሓት ክኾኑ እዮም። እቲ ሓቂ ክትነግር ከለኻ ትብዓት የድልየካ እዩ። ትብዓት ሒዝካ ሓቂ እንተዘይሒዝካ ግን ንስኻ ባዕልኻ መዕነዊ ኢኻ ትኸውን። ስለዚ ትብዓትን ሓቅን ብሓንሳእ ተቋራንዮም እቲ ሓቂ ዝኾነ ትሕዝቶ ናይ ቃል ኣምላኽ ናይ ወንጌል ክንነግር እዩ ዝግባእ። ክብሪ ንኣምላኽ ይኹን። እቲ ካልኣይ ነጥቢ ወዲእና ኣለና። እቲ ሳልሳይ ነጥቢ ኣብ ዝመጽእ ክንሪኦ ኢና። እቲ ሳልሳይ ነጥቢ እንሪኦ ኸዓ ስብከት ሃዋርያት ሰሚዖም ተረዲኦም ብየሱስ ኣሚኖም ዝደሓኑ ሰባት ከም ዝነበሩ ክንርኢ ኢና። እቲ ራብዓይ ከዓ ንሃዋርያት ዝበጽሐ ተጻብኦታት። ስለዚ ኣርባዕተ ነገር ክንርኢ ኢልና ካብዚ ምዕራፍ 17 ካብ ጥቕሲ 1 ስጋዕ ጥቕሲ 15 ኣርባዕተ ነጥብታት። እቲ ሓደ ትብዓት ሃዋርያት ርኢና፣ እቲ ካልኣይ ከዓኒ ትሕዝቶ ትምህርቶም ርኢና፣ እቲ ሳልሳይ ከዓ ውፅኢት ናይቲ ትምህርቶም ክንርኢ ኢና። ራብዓይ እውን ውፅኢት ስብከቶም፣ እቲ ዝበጽሖም ዝገጠሞም ብድሆታት እንታይ ከም ዝነበረ ክንርኢ ኢና። ክብሪ ንኣምላኽ ይኹን። ኣብዚ ክንወድእ ኢና። ሓፂር ጸሎት ጸሊና ኣገልግሎትና ክንዓጹ ኢና። ኩላህና ኣብ ዘለናዮ ንጸሊ። እግዚኣብሔር ኣምላኽና፣ በዚ ምሸት እዚ ኣዚና ነኽብረካን ነመስግነካን ኣሎና። ደገ ቃልካ ስለ ዝኸፈትካልና፣ ኣብ ቃልካ ተሰዊሩ ዘሎ ምስጢር ስለ ዝገለጽካልና፣ ኦ ጎይታ፣ ክብሪ ንበካ ኣሎና። ነዚ ዝሰማዕናዮ ኣብ ልዕሌና ዝኸፈየ ብእዝንና ዝኣተወ ቃልካ ብመንፈስ ቅዱስ ኣብ ልብና ሕተሞ። ኦ እግዚኣብሔር፣ ነቲ ሓቂ ሃሰስ ኢልና ክንረኽባ፣ ኩሉ ግዜ ደለይቲ ሓቂ ክንከውን፣ ደለይቲ እቲ ሓቂ ዝኾነ ቃል ካባኻ ክንረክብ፣ ብዝኾነ ይኹን ንፋስ ንየው ነጀው እንድፋእን እንኽብከብን ከይንኸውን፣ እምነቶም ዝፈለጡ፣ መገዶም ዝጸጸዩ፣ ብመን ከም ዝኣመኑ ዝፈልጡ፣ እግዚኣብሔር ኣምላኽና ብእምነቶም ከዓ ጸኒዖም ክምህ ዘይብሉ፣ ብዝኾነ ይኹን ፈታኒ ነገራት ንየማን ንጸጋም ዘይብሉ፣ ብዝስሕብ ዝመስል ብዘደናግር ዘይደናገሩ፣ ኣምላኾም ዝፈልጡ፣ ዘድሓኖም ጎይታ የሱስ ዝፈልጡ፣ ብመንፈስ ቅዱስ ዝተመልኡን ዝተዓጥቁን ቃልካ ዝመልኦም ሰባት ክንከውን፣ ኦ እግዚኣብሔር ኣምላኽ ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ጎይታ፣ ጀሚሮም መገዶም ዝቐየሱ፣ ነቲ እምነት ዝኸሓዱ፣ መርከቦም ተሰብረቶም፣ ንድሕሪት ተመልሱ ብዙሓት እዮም። ኦ እግዚኣብሔር፣ መወዳእታና ጸብቐልና። ካብ ሓቂ ኸይንዘብል ደግፈና እግዚኣብሔር፣ ኣብ ሓቂ ጽንዓና። ንስኻ እግዚኣብሔር ነቶም ትደልዮም ብመንፈስ ቅዱስ እናገበርካ ተጽንዖም ኢኻ። ንስኻ ኢኻ ጽንዓት እምነት እትህብ እሞ፣ እምነትና ጽንዕ፣ ተወፋይነትና ጽንዕ። ንኣኻ ምድላይ ኩሉ ግዜ ኣብ ልብና ይኹን። ሸውሃትና ኩሉ ግዜ ንኣኻ ክፉት ይኹን። ካብ ምዕዛም ኣድሕነና፣ ካብ ምድንዛዝ ኣድሕነና እግዚኣብሔር። ንቑሕ መንፈስ ሃበና። ኦ እግዚኣብሔር፣ መስተውዓልቲ ግበረና። ኦ እግዚኣብሔር፣ ኣብ ዘመን እዚ ናትካ ጸጋን መንፈስን የድልየና፣ ናትካ ብርሃን የድልየና። ምስቶም ዝጠፍኡ ምእንቲ ኸይንጠፍእ፣ እቲ ንምድሓኖም ዝኸውን ሓቂ ዕሽሽ ስለ ዝበልዎ እዮም ዝጠፍኡ ተባሂሉ ተጻሒፉ ኣሎ እሞ፣ ኦ እግዚኣብሔር፣ ነቲ ሓቂ ፈሊጥናስ ክንሕዞ ርድኣና። እግዚኣብሔር ኣምላኽና፣ ስለ ዝነበረና ግዜ ኩሉ ክብሪ ንበካ። ንስኻ ካብ ምዝራብ ኣዕሪፍካ ኣይትፈልጥን ኢኻ። እቲ ሓቂ ካብ ምግላጽ ኣዕሪፍካ ኣይትፈልጥን ኢኻ። ንኹሎም ዝኣምኑን ዘይኣምኑን፣ ኦ እግዚኣብሔር፣ ንዝደልዩኻን ንዘይደልዩኻን እቲ ሓቅኻ እናገለጽካ ካብ ምንጋር ኣይትዕርፍን ኢኻ እግዚኣብሔር። ኩሉ ግዜ ሓቅኻ ስለ ተፍልጠና ክብሪ ኩሉ ንኣኻ ንበካ ኣሎና። ምሸትና ባርኽ እግዚኣብሔር። መገድና ሕጂ ካብ ዝወፂና ክንከይድ ከለና ኣምላኽና ንስኻ መገድና ሕለፎ፣ ካብ ዕንቅፋት ሰውረና፣ ብሰላም ብደሓን ንቤትና ምለሰና። ቤትና ኸዓ ቤት ሓጎስ፣ ቤት ሰላም፣ ቤት ጸሎት፣ ቤት ፍቕሪ ይኹነልና። መንፈስካ ዝዓሰሎ ቤት ይኹነልና። ወእግዚኣብሔር ኣምላኽና ኩሉ ዘመንና ብኣኻ ብሩኽ ይኹን። ስለ ዝገበረካልና ኩሉ ሰናይ ተመስገን። ብሽም የሱስ ኣሜን። ጸጋ ጎይታ ምስ ነፍሲ ወከፍኩም ይኹን። ኣብ መስመር ዘለኹም፣ ኣብ ቤቱ ዘለኹም እግዚኣብሔር ይባርኽኩም። ክሳዕ ኣብ ዝመጽእ ግዜ ንራኸብ።